أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ። ደቂ ሰባት ዝኸፈአ ፊትና ኣብ መሬት ዝጽበይዎ ዘለዉ ኣልመሲሕ ኣደጃል እዩ። እዚ ደጃል እዚ ነቢ ሰለላሁ ዐለይሂ ወሰለም ብዛዕባኡ ብጣዕሚ ኣፈራሪሖምና። እዚ ሰብ እዚ ድማ ሸሪ ናቱ ዓቢ ምዃኑ፣ ዓለም ዝዕብልል ምዃኑ ጠቒሶምልና። ሎማዓንቲ ብዛዕባኡ ክንወስድ ኢና። ናብቲ ደርስና ክንሓልፍ ብዛዕባኡ ክንርኢ። الحمد لله رب العالمين، والصلاة والسلام على إمام المتقين، نبينا محمد وعلى آله وصحبه وسلم تسليما كثيرا. أما بعد. ኣሕዋተይ፣ ሎማዓንቲ ደርሲ ናትና እንታይ ክኸውን እዩ? ቀዳማይ ደርሲ ብዛዕባ ዓብዪ ምልክት ካብቲ ምልክታት ናይ የውመል ቅያማ ነቢ ሰለላሁ ዐለይሂ ወሰለም ዝነገሩና ብዛዕባኡ ክንወስድ ኢና። እዚ ምልክት እዚ ኣሕዋተይ፣ ነቢ ሰለላሁ ዐለይሂ ወሰለም ብዛዕባኡ ብጣዕሚ ኣጠንቂቖምና። ንሱ ኸኣ ብጣዕሚ ዘፍርሕ ዝኾነ ፈተነ ናብ መሬት ዘሎ ፈተነ እዩ። ንሱ ኸኣ መን ይበሃል? ኣልመሲሕ ኣደጃል ይበሃል። ኣልመሲሕ ኣደጃል መጀመርያ ንምንታይ መሲሕ ተባሂሉ? ዑለማእ ክዝክሩ እንከለዉ፣ ሊኣነ ወጅሀሁ መምሱሕ ኢሎም። ሊኣኑ ዓይኒ ናቱሲ ወይ ድማ ገጽ ናቱ እንታይ ስለ ዝኾነ፣ ስለ እተጠመሰ ኢሎም፣ ስለ እተዳህሰሰ ኢሎም። እዚ ሰብ እዚ ዑለማእ ገሊጾምልና ከምዚ ዓይነት ምልክት ኣለዎ። ብኸምዚ ድማ እንታይ ተጸዊዑ፣ ብኸምዚ ኸኣ ሽም ናቱ ተዋሂቡ ኢሎምና ዑለማእ። ጠይብ፣ ጠብዓን ኣልመሲሕ ክበሃል እንከሎ ክልተ መሲሕ ኣለውና። ኣልመሲሕ ኣደጃል ወልመሲሕ ዒሳ ብኒ መርየም። ዒሳ ብኒ መርየም ንሱ ኢማም ኣልሙተቂን እዩ፣ ነቢ ምን ኣንብያእ ላሂ ኣሳሊሒን እዩ። እዚ መሲሕ ኣደጃል ድማ ኢማም ኣዱላል እዩ፣ ናይቶም ጥፉኣት መራሒ እዩ። እዚ ድማ ኣብ መንጎ ክልቲኦም እንታይ የለን ማለት እዩ? ደራኽብ ወላ ሓንቲ የለን። እዚ ሙሰማ ኣጸዋውዓ ድማ ዑለማ ነናቶም እንታይ ሂቦምሉ? መግለጺታት ሂቦምሉ። ሰፊሕ መግለጺ እዩ፣ ክሳብ 50 ዝኸውን መግለጺታት ሂቦምሉ። ላኪን እቲ ጽማቕ ናቱ ከምቲ ዝጠቐስናዮ እንታይ ማለት እዩ? እዚ መሲሕ ኣደጃል ብምንታይ እዩ ብኸምኡ ተጸዊዑ? ዓይኒ ናቱ እንታይ ስለ ዝኾነ? ዓይኒ ናቱ ስለ ድፉን ዝኾነ፣ እዚ ሰብ እዚ ሓንቲ ካብተን ኣዒንቱ ድፉን ስለ ዝኾነ ብኸምዚ ተጸዊዑ ኢሎም ዑለማ ጠቒሶምልና። እዚ ሰብ እዚ መጀመርያ እዚ መሲሕ ኣደጃል ዝበሃል እንታይ እዩ? መሲሕ ኣደጃል ሰብ እዩ፣ ከም ደቂ ሰባት። ኣቦኡን ኣዲኡን ካብ የሁድ እዮም። ግን እዚ ሰብ እዚ ፍሉይ ፈተነ ገይርዎ ንደቂ ሰባት ረቢ ስብሓንሁ ወተዓላ። ፍሉይ ክእለት ድማ ሂብዎ ንዚ ሰብ እዚ ረብና ስብሓንሁ ወተዓላ። ህይወት ድማ ነዊሕ ህይወት ሂብዎ፣ ምልክታት ድማ ገይሩሉ። እዚ ሰብ እዚ ብምንታይ ብምንታይ ከም ድፍለጥ እዚ ሰብ እዚ ማለት እዩ። እዚ ሰብ እዚ ኣብ ብዙሕ ኣሓዲስ ነቢ ሰለላሁ ዐለይሂ ወሰለም ጠቒሶምልና። ኣብ ብዙሕ ኣሓዲት ጠቒሶምልና። መዓስ እዩ እቲ ግዜ ናቱ እንድሕር ደኣ ኢልና፣ መዓስ ተራእዩ እዚ ሰብ እዚ እንድሕር ደኣ ኢልና፣ ብዙሕ ኣሓዲት ጠቒሱ፣ ገለገለ ኣሓዲት ኣሎ እዚ ሰብ እዚ ኣብ እዋን ናይ ነቢ ሰለላሁ ዐለይሂ ወሰለም ተራእዩ ዝብል ማለት እዩ። ኣሓዲት ድማ ኣለና እቲ ድወፀሉ እዋን ከ መዓስ እዩ ድብል ድማ ኣብቲ ኣኺሩ ዘማን ክወፅእ እዩ ድብል ድማ ኣለና። እቲ ኣሓዲት ኣብ እዋን ነቢ ዐለይሂ ሰላቱ ወሰላም ተራእዩ ዝበሃል መን እዩ እንድሕር ደኣ ኢልና፣ እዚ ኣብ እዋን ነቢ ሰለላሁ ዐለይሂ ወሰለም ሓደ መን ድበሃል ነይሩ? እብን ሰያድ ድበሃል ነይሩ። እብን ሰያድ እዚ ሽሙ መን ይበሃል? ሳፊ ይብልዎ። ገለገለ ድማ ሽሙ ዓብዱላህ ኢሎሞ። እዚ ኣብ መዲና እዩ ዝነብር ነይሩ። ካብ የሁድ እዩ ተወሊዱ እዚ ሰብ እዚ። ብንእሽትኡ እንከሎ እዚ ሰብ እዚ እንታይ ነይርዎ? ገለገለ ኸዋርቅ ኣልዓዳት ነይርዎ። ኸዋርቅ ኣልዓዳት እንታይ ማለት እዩ? ከምዚ ጠንቆልቲ ዝዛረብዎ ገለ ነገር ይዛረብ እሞኒ፣ ገለ ነገር እንድሕር ደኣ ሓሲብካ፣ እቲ ዝሓሰብካዮ ከምዚ ኢኻ ሓሲብካ ኢሉ ዝዛረበሉ ነገራት ነይርዎ። በዚ ኢሎም ንነቢ ሰለላሁ ዐለይሂ ወሰለም ክንነግሮ ብዛዕባ እዚ ሰብ እዚ እብን ሰያድ ድበሃል እንታይ እዩ እዚ ጉዳዩ፣ እንታይ እዩ ነገራቱ ክንፈልጥ ምእንቲ ኢሎም ነቢ ዐለይሂ ሰላቱ ወሰላም ነጊሮሞም ብዛዕባ እዚ ሰብ እዚ። ምስ ነገርዎም ንነቢ ሰለላሁ ዐለይሂ ወሰለም፣ ነቢ ሰለላሁ ዐለይሂ ወሰለም እንታይ ክገብሩ ጀሚሮም? ክከታተልዎ ጀሚሮም ነዚ ሰብ እዚ። እዚ ንእሽተይ እዩ ነይሩ ኣብቲ እዋን እቲ። ዳሕራይ ነቢ ዐለይሂ ሰላቱ ወሰላም ሓንቲ መዓልቲ ኸይዶም እንታይ ገይሮሞ? ሒዞም ኢሎሞ፣ ያ እብን ሰያድ ኢሎሞ፣ ኣንታ እብን ሰያድ፣ ኣተሽሃዱ ኣኒ ረሱለላህ? ትምስክር ዶ ኣነሲ ልኡኽ ናይ ረቢ ስብሓንሁ ወተዓላ ከም ዝኾንኩ? ይብሎም ንነቢ ዐለይሂ ሰላቱ ወሰላም፣ ኣነ ይምስክር እየ ኣይብልን፣ እንታይ ደኣ ይብሎም፣ ንስኻ ረሱል ኢኻ። እሞ ንስኻ ኸ ትምስክር ዶ ኣነ ረሱል ምዃነይ? እንታይ ይብሎም? ንስኻ ረሱል ኢኻ። ግን ንሱ እንታይ ኣይብልን? ኣነ ይምስክር እየ ንስኻ ረሱል ምዃንካ ምባል ማለት እዩ። ሽዑ ነቢ ዐለይሂ ሰላቱ ወሰላም እንታይ ይብልዎ? እንታይ ትርእይ ኣለኻ ኢሎሞ። ኢልዎም ነቢ ዐለይሂ ሰላቱ ወሰላም ይብሎም፣ ድርእዮ ደለኹ ዶ ኢልዎም። እወ፣ ባሕሪ ይርእይ ኣለኹ፣ ኣብ ባሕሪ ድማ ዓብዪ ዓርሺ ይርእይ ኣለኹ። እንታይ ማለት እዩ ዓርሺ? ንጉስ ኮፍ ድብለሉ ኩርሲ ማለት እዩ። ከምዚ ይርእይ ኣለኹ ይብሎም። ፈንታይ ኢሎም ነቢ ዐለይሂ ሰላቱ ወሰላም፣ ንስኻ ደጃል ምን ደጃጅላ ኢኻ ኢሎም። ንስኻ ደጃል ኢኻ ኢሎም ነቢ ዐለይሂ ሰላቱ ወሰላም። ካልእ እዋን እውን ነቢ ዐለይሂ ሰላቱ ወሰላም ድማ እንታይ ክገብሩ ጀሚሮም? ክከታተልዎ ጀሚሮም ነዚ ሰብ እዚ። ሓደ ግዜ መጺኦም ነቢ ዐለይሂ ሰላቱ ወሰላም፣ ያ እብን ሰያድ ኢሎሞ፣ ኣነ ዝሓባእኩልካ ነገር ኣለኒ፣ እንታይ ከም ድሓባእኩልካ ሲ ትፈልጥ ዶ ኢሎሞ። እንታይ ኢልዎም ነቢ ዐለይሂ ሰላቱ ወሰላም? እፈልጥ እወ ኢልዎም። እንታይ ሓቢአልካ ኣለኹ ኢሎሞ። ኢልዎም ነቢ ዐለይሂ ሰላቱ ወሰላም፣ ኣዱኽ ኢልዎም። ነቢ ዐለይሂ ሰላቱ ወሰላም እንታይ ሓቢኦምሉ ነይሮም ነዚ ሰብ እዚ? ኣዱኻን ድብል ዘረባ ሓቢኦምሉ ነይሮም። ንሱ ኸኣ ሱረት ኣዱኻን፣ ያዕኒ ካብቲ ናይ ቁርኣን ሓንቲ ሱወር ብዛዕባኡ ሓቢኦምሉ ነይሮም ነቢ ዐለይሂ ሰላቱ ወሰላም። ፈዚ ሰብ እዚ እንታይ ኢሉ? ኩላ ኣየምጽኣ፣ እንታይ ደኣ ክልተ ሓርፊ ካብአን ረኺቡ፣ ሓንቲ ላኪን ጠፊኣቶ ነዚ ሰብ እዚ። እንታይ ኢልዎም ነቢ ዐለይሂ ሰላቱ ወሰላም? ኣዱኽ ኢልዎ። ፈነቢ ዐለይሂ ሰላቱ ወሰላም እንታይ ኢሎሞ? ያዕኒ እኽሳእ ዐድወላህ ላ ተዕዱ ቀድረክ ኢሎሞ። ንስኻ ካብቲ መጠን ናትካሲ ኣይትሓልፍን ኢኻ፣ ኣንታ ጸላኢ ናይ ረቢ ስብሓንሁ ወተዓላ ኢሎሞ ነዚ ሰብ እዚ ማለት።